ብዋጋን ብብቕዓትን ክልተ ካብተን ዝበለጻ ሞባይላት። ሰላም ተኸታተልቲ ሃብተኣብ ቴክ ኣካዳሚ፣ ሎማዓንቲ ሞባይል ትገዝኡ መደብ ዘለኩም ሰባት ኣየነይቲ ትሕሸኩም? እዚአን ክልተ ሳምሶንግ ቴሌፎን ብብቕዓት ይኹን ብዋጋ ካብቲ ደሓሸ ኢልና ዘቕረብናየን እየን። ብባትረንን ብኻልእ ነገርን ዝያዳ ተመረፅቲ ዝኾና ክልተ ቴሌፎን እየን። እዞም ክልተ ሞባይል ፍልልየንን ኣየነይቲ እያ ንዓኹም ደሓሸትን ክንዕዘብ ኢና ማለት እዩ። So መጀመርታ ንኽፈተን፣ ኣብ ውሽጢ ባኮ እንታይ ይመፅእ ንርአ። እዛ ሳምሶንግ ጋላክሲ A16 ክጅምር እየ። A16። Alright። እዚኣ ቴሌፎን እዚኣ ሳምሶንግ ጋላክሲ A16 ተባሂላ ትፅዋዕ። And ኣብታ ባኮ እዛ ሞባይል ትመፅእ። USB-C to USB-C ብክልቲኡ ወገን USB-C ኬብል ይመፅእ። እዛ ፒን ኢጀክተር፣ ሲም ካርድ፣ ሜሞሪ ካርድ መውፅኢ ንጥቀመላ ፒን ኢጀክተር ትመፅእ። And some paperwork። ገለ ወረቓት ድማ ምሳ መፅእ። እቲ ቻርጀር ከም ናይ ቀደም ምስአን ኣይመፅን እዩ። እዘን ሞባይላት ቻርጀር ሰፕሬትሊ በይኑ ክንገዝኦ ኣለና። እቲ ርእሲ ምስአን ኣይመፅን እዩ። ኬብል፣ እታ ቴሌፎን and a pin ጥራሕ ምስኣ ትመፅእ። Alright፣ ሕጂ ድማ እዛ ካልኣይቲ ቴሌፎን ንኽፈታ። ሳምሶንግ ጋላክሲ A36። ሳምሶንግ ጋላክሲ A36። እዚኦም ብተመሳሳሊ እዚኣ ቴሌፎን A36 ልክዕ ከምታ A16 ኬብልን ፒን ኢጀክተርን ጥራሕ ሒዛ እያ ትመፅእ። ፒን ኢጀክተር፣ ሲም ካርድ ኢጀክተር፣ sorry, and a USB-C to USB-C cable። ናይዘን ክልተ ተመሳሳልነተን እሱ እዩ ድማ። ሕጂ እተን ሞባይል መጀመርታ ክንርእየን ከለና ፍልልየን ብንፁር ክረኣየና እዩ። ካብ ኣሰራርሐን ይኹን ካብ መልክዐን እዚኣ A36 ብሓፂን ዝተሰርሐ ታይታንየም ወይ ድማ ከም ቤትሮ ዓይነት ናይ ድሕሪት ግላስ ኣለዋ። ክትሕዛ ከለኻ ይኹን ክትሪኣ ከለኻ ድኸበረትን ድኸበደን ሚዛን ኣለዋ። ድኸበረት ዋጋ እውን ኮይና ትስማዓካ። So ብመልክዕ ተመፂና ወይ ካብ ኣሰራርሓ፣ ድልዳለ ኣሰራርሓ እውን A36 ትበልፅ። እዚ ክንብል ከለና ግን እታ A16 እውን ከምዛ ትርእይዋ ዘለኹም ብፕላስቲክ ባግ ማት፣ ብልጭልጭ ዘይብሉ ኣይኮነስ ማት ናይ ሕቖ ኣለዋ። And ኣሰራርሓ ብፕላስቲክ ተሰርሐ እዩ። እዚ ድሕሪ ምባል ግን ንኽትሕዛ ኣዝያ ኮምፎርታብል እያ። ድልዳለ እውን ብዙሕ ኣይትሓምቕን እያ ካብዛ A36። ኣብ መልክዐን ክንመፅእ ከለና እዩ እቲ ንፁር ፍልልይ ንሪኦ። ክልቲኤን ብፖርት ተመፂና ክልቲኤን ሓደ ዓይነት እየን። ክልቲኤን ታይፕ C ጥራሕ እዩ ዘለወን። ናይ ማይክሮፎን ጃክ የብለንን ክልቲኤን። እዚ ማይክሮፎን እትወ ዝነበርና የብለንን። ወይ ብሉቱዝ ኢና ክንጥቀም ወይ ድማ ዳይሬክትሊ በታ ታይፕ C ክንጥቀም ኢና ነቲ ኤርፎን ማለት እዩ። ንኖርማል መዓልታዊ እንጥቀመሉ ነገራት እዛ A16 እኽልቲ እያ። ፎካስ እያ፣ ሚዛና ድልድል ኣሰራርሓ፣ ፕላስ ኣብ ኢድካ ኮምፎርታብል እያ፣ ኣብ ኢድካ ሒዝካያ ትንቀሳቐስ። እዛ A36 ብሳይዝ ካብኣ ዕብይ ትብል ኮይና ሚዛና ቁሩብ ክብድ ትብል እያ፣ ብሓፂንን ቤትሮን ዝተሰርሐት ኮይና ዝያዳ መልክዕ ወይ ድማ ዝያዳ ፎርማ ኣለዋ ከም ቴሌፎን። እዘን ክልተ ቴሌፎን ከፊትናየን ኣለና። ካብዚ ቀፂልና ውሽጠን ኣቲና ዲቴይል ክንዛረበለን ኢና። መወዳእታ ድማ ብዛዕባ ዋጋ ክንዛረብ ኢና። So በታ A16 ክጅምር እየ። A16 እዚኣ ድማ ዲቴይል ክንገዝኣ ከለና ቅድሚ ምኽፋትና እታ ባኮ እውን ኣብዚኣ ባኮ ኣለና። ስቶሬጅ ክንደይ ቦታ ኣለዋ፣ ክንዲ ምንታይ ራም ኣለዋ ኣብዛ ባኮ ትሕብረና እያ። ሞዴል ናምበርን ገለን ኩሉ ኣለና ኣብዚ ማለት እዩ። ናይዚኣ ስፔሲፊክሊ 6 GB ራም ኣለዋ፣ 128 GB ስቶሬጅ ኣለዋ። ቅድሚ ሕጂ ተዛሪብናሉ ከም ነበርና ኣብ ካልእ ቪድዮ ራም እንታይ እዩ፣ ስቶሬጅ እንታይ እዩ በበይኑ ኣነፂርና ገሊፅናዮ ነርና። ኣሕፅር ኣቢልና ክንገልፆ ሕጂ ግን ራም እቲ ቴምፖራሪ ስቶሬጅ ወይ ድማ ግዝያዊ እቲ ንጥቀመሉ ዘለና ዝቕመጠሉ ቦታ እዩ። And ስቶሬጅ ከዓ እቲ ስእልታትና፣ ቪድዮታትና፣ ኣፕሊኬሽናትና ብስሩዕ ንነዊሕ ፐርማነንት ዝቕመጠሉ እዩ ማለት እዩ። So ዝያዳ ራም ዘለዋ ዝቐልጠፈት ክትከውን እያ፣ ዝያዳ ስቶሬጅ ዘለዋ ድማ ዝያዳ መቐመጢ ቦታ ክህልወና እዩ፣ ዝያዳ ስእልን ዝያዳ ኣፕሊኬሽንን ዝያዳ ፊልምን ክንሕዝ ንኽእል ኢና ማለት እዩ። ኦኬ፣ ስለዚ ራም ስቶሬጅ ኦልሬዲ ተዛሪብና ወዲእና ኣለና። ኣብዚኣ ክንዝክራ ዘለና ሓንቲ ነገር ግን ስቶሬጅን ራምን ክፈላለ ይኽእል እዩ። ሴም ፎን ከላ ሓንቲ ዓይነት ቴሌፎን A16 ኮይና ግን ስቶሬጅ ብ128 GB ክትመፅእ ትኽእል፣ ብ256 ክትመፅእ ትኽእል፣ ናይቲ ዝገዝእ ዘሎ ሰብ ምርጫ እዩ ማለት እዩ። So ብርግፅ 256 ወይ ዝያዳ ስቶሬጅ ተመሪፅና ግድን እቲ ዋጋ ድማ ምስኡ ክኸብር እዩ። ብተመሳሳሊ ራም እውን ከምኡ ብ4 GB ዝመፅእ ብ6 GB እውን ይመፅእ። So ናህና ምርጫ እዩ። እዛ ሕጂ ሒዘያ ዘለኹ 128 GB ስቶሬጅ and 6 GB ራም እያ። ኦኬ፣ ካብኡ ቀፂልና ነታ A36 ድማ ንዛረበላ። A36። Alright፣ ናታ ባኮ እውን ኣብዚኣ ልክዕ ከምቲ ቀዲምና ንዛረበላ ዝፀናሕና ስቶሬጅን ራምን ኣብታ ባኮ ፅሕፍቲ ኣላ። 8 GB ራም፣ 256 GB ስቶሬጅ ኣለዋ ማለት እዩ። So ኣገን እቲ ስቶሬጅ ከም ምርጫና ክኸውን ይኽእል እዩ። So ብዛዕባ ፊዚካላዊ መልክዐን ተዛሪብና፣ ብዛዕባ ራም፣ ብዛዕባ ስቶሬጅ እውን ተዛሪብና። ኔክስት ንዛረበሉ ነገር ብዛዕባ ዲስፕለይ ክኸውን እዩ። ዲስፕለይ እቲ ንሪኦሉ ዘለና ስክሪን እዩ። እዚ ናህና ዲስፕለይ ተባሂሉ ዝፅዋዕ። ዲስፕለይ ናይዚአን ኣዝዩ ፍልልይ ኣለዋ። ኣብ ዲስፕለይ ክንመፅእ ከለና እዚኣ A16 HD ዲስፕለይ ኣለዋ፣ LCD ስክሪን ድማ ኣለዋ። እዚ ክንብል ከለና HD እኹል እዩ ንኖርማል ቪድዮ፣ ዩቲዩብ ድዩ ሶሻል ሚድያ ንምርኣይ፣ ብፍላይ ኣብ ውሽጢ ገዛ ክንከውን ከለና ወይ ድማ ኣብ ድብን ዝበለ ቦታ፣ ኣብ ብርቱዕ ብርሃን ዘለዎ ወይ ቁሩብ ጸሓይ ደላቶ ቦታ ክንወጽእ ከለና ግን እቲ ዲስፕለይ ቁሩብ ክጽልምተና ይኽእል እዩ። ናብታ A36 ክንመጽእ ከለና ግን ፉል HD ኣሞለድ ዲስፕለይ ኣለዋ። እዚ ማለት ድማ ብዲስፕለይ ብንጻርነት ክንመጽእ ከለና ናይዚኣ HD ጥራሕ ክኸውን ከሎ ናይዛ A36 ግን ፉል HD እዩ። እቲ ኣሞለድ ዲስፕለይ ድማ ዝደበነ ዳርክስ ኣብቲ ጸሊም ድዩ ኣብቲ ሕብርታት ክንመጽእ ከለና ድነጸረን ድደመቐን ስለ ዝኾነ ወላ እውን ኣብ ደገ ኮይንና ኣብ ብርቱዕ ብርሃን ዘለዎ ዝበለጸ ፐርፎርማንስ ክህልዋ እዩ ወይ ድማ ዝነጸረ ክረኣየና ይኽእል እዩ። እዚኣ እታ መበል ሳልሰይቲ እተዛረብናላ ነገር ዲስፕለይ ኮይና ኣላ ማለት እዩ። ሓንቲ መወዳእታ ንዛረበላ ዘለና ነገር ግን መብዛሕትኡ ናታ ሞባይል ኣብ ውሽጢ ገዛ ኢና ንጥቀመሉ ወይ ድማ ኣብ ደባና ኣብ መገዲ እንከለና ኣብ መኪና ድዩ ገለ ኢና ንጥቀመሉ። ስለዚ መዓልታዊ ህይወትና እታ A16 ዲስፕለይ እኹል እዩ። ምናልባት ፍሉይ ግራፊክ ዲዛይነርስ ተኾንኩም ወይ ኮንተንት ክሪኤሽን ካሜራ ደገድሰኩም እንተኾይኑ ጥራሕ ኢና ናብዛ A36 ከነድህብ ንኽእል። ብዛዕባ ዲስፕለይ ተዛሪብና ኣለና። ካብዚ ቀጺልና ከዓ ብዛዕባ ባትሪ ክንዛረብ ኢና። ብዛዕባ ባትሪ፣ ባትሪ ናይ ክልቲአን ሓደ ዓይነት እዩ። ሓደ ዓይነት 5000 ሜጋ ኣምፕ ኣወርስ ዘለዎ እዩ። እዚ ክንብል ከለና ግን ኣብዛ A16 ፋስት ቻርጂንግ 15 ዋት ጥራሕ ስለ ዝኾነ ኣብ ቻርጅ ትገብር ከላ ቁሩብ ክትድንጉየና ትኽእል እያ። እዛ A36 ዝያዳ ቀልጢፋ ቻርጅ ትገብር ማለት እዩ። በቲ ሓደ መዳይ ክንሪኦ ከለና ግን ናይዚኣ ድበርትዐ ስክሪን ስለ ዝኾነ እቲ ኣሞለድ ዝበልናዮ ዲስፕለይ ኣብ ባትሪ እንተፈቲናዮ እዛ A16 ዝነውሐ ግዜ ክትጸንሕ ትኽእል እያ። ዝወሓደ ሬዞሉሽን ዲስፕለይ HD ጥራሕ ስለ ዝኾነ ዲስፕለይ እዚኣ ድነውሐ ግዜ ትጸንሕ እምበር ባትሪ እንተመጺና ሓደ ዓይነት እዩ። ኣብ ግዜ እዛ A16 ትጸንሕ and A36 ድማ ዝያዳ ቀልጢፋ ቻርጅ ትገብረልና ትኽእል እያ። ካብዚ ቀጺልና ንዛረበሉ ፕሮሰሰር እዩ። ፕሮሰሰር፣ ሶ ኣብ ፕሮሰሰር ብዙሕ ግዜ ክነጥፍን ኢና። ብሓፈሻ ግን እዚኣ ሚድያቴክ ፕሮሰሰር ዝተባህለ ኣለዋ እዛ A16፣ እዛ A36 ድማ ስናፕድራገን ዝተባህለ ፕሮሰሰር ኣለዋ። ሶ እታ ስናፕድራገን ፕሮሰሰር ኣዝዩ ዝቐልጠፈ እዩ። ሕጂ እውን ናብ መዓልታዊ ህይወትና ሶሻል ሚድያ ሜሴጅ ምስዳድ ጥራሕ እንተኾይኑ እዛ A16 እኹል እዩ እቲ ፕሮሰሰር። ካብ ንላዕሊ ፕሮሰሲንግ ፓወር ኣየድልየናን እዩ። ምናልባት ከበድቲ ቪድዮ ራን ክንገብር ተደሊና ወይ ከምዚ ቀዲምና ተዛሪብና ዝጸናሕና ካሜራ ንቐድሕ እሞ ኮንተንት ክሪኤሽን ንሰርሕ ተኾይኑ እዩ ዝያዳ ሓይሊ ከድልየና ዝኽእል ካብታ ፕሮሰሰር ናትና ማለት እዩ። ሶ ስናፕድራገን ፕሮሰሰር ዝሓየረ ፕሮሰሰር ኣብ A36 ኣሎ and ሚድያቴክ ኖርማል ፕሮሰሰር ድማ ኣብታ A16 ኣሎ። ኦኬ፣ ሶ ናይ መወዳእታ መደብ ንምንታና እዛ A16 እኹል ሓይሊ ኣለዋ፣ ብርቱዕ ባትሪ ኣለዋ፣ ንጹር ዲስፕለይ እውን ኣለዋ። በቲ ዋጋ ኣረኣእይና ብፍላይ እኽልትን ጽፍፍትን ሞባይል ንኖርማል መዓልታዊ ንጥቀመሉ ህይወትና። እዛ A36 ኣዝዩ ዓቢ ለውጢ ኣለዋ ካብዛ A16 ክንመጽእ ከለና። ዝያዳ ምስ ስራሕና ዝኸይድ ዝያዳ ሓይሊ የድልየና እንተኾይኑ ቴሌፎንና እዛ A36 ክንመርጽ ኢና። ብካሜራ እንተመጺና ኣዝዩ ዓቢ ለውጢ ኣለዎ። ስለዚ ካሜራ ኣዝዩ ደገድሰና እንተኾይኑ እውን A36 ክንመርጽ ኢና። እዚ ክንብል ከለና ግን ኣብ ዋጋ እውን ክንድኡ ፍልልይ ኣለዎን ማለት እዩ። ኣቨሬጅ ዋጋ ገምጋም ናይ ዓለም ምሉእ ዘሎ ኣቨሬጅ ዋጋ ክንወስድ ተኾይና እዚኣ A16 ከባቢ 150 ዶላር ዋጋኣ and እዛ A36 ድማ ካብ 220 ክሳብ 250 ዶላር ዋጋኣ። እዚ ክንብል ከለና ግን እዚ ዋጋታት ቁሩብ ክፈላለ ይኽእል እዩ ኣብ ደለናዮ ዓዲ። ንኣብነት ኣብ ካምፓላ እዚኣ ኸዓ A16 ካብ 500 ክሳብ 550 ሽሊንግ ትሽየጥ and እዛ A36 ከባቢ 1M ትሽየጥ ማለት እዩ። ሶ ማዕረ እቲ ፍልልይ ዘሎ ኣብ ካሜራ ድዩ ኣብ ዲስፕለይ ናይ ዋጋ እውን ክንድኡ ፍልልይ ኣሎ። ሕጂ ከምዚ ክንብሎ ዝጸናሕና ንኖርማል መዓልታዊ ህይወትና ጥራሕ ንጥቀመላ ተኾይንና A16 እኽልቲ እያ። ኣነስ ዝያዳ ሓይሊ የድልየኒ እዩ፣ ዝያዳ ካሜራ ተድልየኒ እያ ወይ ኣብ ደገ እየ ድውዕል እሞ ዝያዳ ሓይሊ ዲስፕለይ የድልየኒ እዩ ንብል ተኾይና ድማ ናብዛ A36 ገጽና ክንወድቕ ኢና ማለት እዩ። So that was the video for today. ሳብስክራይብ ምግባር ኣይትረስዑ። ብፍሉይ ክስርሓልኩም ደልይዎ ቪድዮ እንተሎ ድማ ኣብ ኮመንት ግደፉልና። ኣብ ዝስዕብ ቪድዮና ድማ እዛ A36 ምስ A56 ክነወዳድራ ኢና። ኣብኡ ዘሎ ፍልልይን ኣየናይ ከም ትውስኑ ድሕር ርግጸኛታት ተደይኮንኩም ድማ ኣብ ኮመንት ግደፉልና፣ ብተኻእለና ክንምልስ ኢና። Thank you guys for watching. I'll see you in the next video.